ዕውት ምዃን ምርጫ እዩ። ሳልሳይ ክፋል ስምዒትካ ምብርታዕ fire up your passion ምስቲ ከም ዕላማ ዝሓዝካዮ ተምሳጥ ብርቱዕ ድሌት ወይ ሓያል ስምዒት ወይ እውን ፍቕርን ልዑል ህርፋንን ክህልወካ ምኽኣልን ምብርትዑን ኣብ ዝሓለፈ ክልተ ክፋላት ከም ዝረኣናዮ ኣብ መጀመርያ ተውህቦኻ ምልላይን ሓያል ጎድንኻ ፈሊጥካ ምብርታዕን ምስራሕን ከምኡውን ኣብ ገዛእ ነብስኻ ምእማንን ንዘለካ ጸጋ ምስ ውሽጣዊ ዓቕምኻ ብምስናይ ንኹሉ ዕድላትን መድረኻትን ምግጣምን ናብ ረብሓኻ ምቕያርን ኢልና ነርና ንሎሚ ኸኣ ኣብ ሳልሳይ ክፋል ንዕላማኻን ነቲ ክትበጽሖ ደሊኻ ዘለኻ ክትበጽሕ ተምሳጥ ብርቱዕ ስምዒት ወይ ድሌት ፍቕሪ ህርፋን ክህልወካ ምኽኣልን ምብርትዑን ኩሉ ግዜ ንሓደ ነገር ክንበጽሖ ወይ ክንገብሮ ስለ ዝደለና ጥራይ እኹል ማለት ኣይኮነን ኪንዮ ድሌት ዝኸይድ ፍቕሪ ወይ ብርቱዕ ዝኾነ ስምዒት ክህልወና ኣለዎ ምኽንያቱ ዓወት ኮነ ዕቤት መጀመርያ ካብ ውሽጥና ብዝወፅእ ሓይሊ ክድፋእ ኣለዎ ኣብ ዝሓለፈ ክፋል ከም ዝረኣናዮ ኣብ ገዛእ ነብስኻ ምእማን ማለት ንዘለካ ውሽጣዊ ዓቕሚ ክብሪ መሃብን ምሕያልን ምዃኑ ኢና ተረዲና ስለዚ ኸዓ ነቲ ዕላማና ወይ ክንበጽሖ እንደሊ ንብሎ ካብ ውሽጥና ብዝነቐለ ናይ ምግባር ዓቕሚ ምእታን ክንቅልሶ መጀመርያ ሓያል ዝኾነ ስምዒት ወይ ተምሳጥ ክንንገስ ኣለና እዚ ኸዓ በቲ ኣብ ዕላማና ዘለና ሓያል ድሌትን እምነትን ጥራዩ ክውን ዝኸውን ከም መራሒ ሲቪላዊ መሰል ወይ ሲቪል ራይትስ ሊደር ዝፍለጥ ማርቲን ሉተር ኪንግ ጁኒየር ከምዚ ኢሉ ነይሩ ወዲ ሰብ ክሳብ ሞት ክበጽሓሉ ዝኽእል ጉዳይ ወይ ዕላማ ንበሎ እንተዘይብሉ ብህይወት ንምህላው ብቑዕ ኣይኮነን ወዲ ሰብ ክሳብ ሞት ክበጽሓሉ ዝኽእል ጉዳይ ወይ ዕላማ ንበሎ እንተዘይብሉ ብህይወት ንምህላው ብቑዕ ኣይኮነን እዚ ብቐሊሉ ዝነግረና እንተሃልዩ ንዕላማታትና ክንህቦም ዘለና ዋጋን ክብርን ቀሊል ዘይምዃኑ እዩ እዚ ስምዒት እዚ ወይ እዚ ንዕላማና ዘለና ፍቕርን ተምሳጥን እምበኣር ክሳብ ክንደይ ሓይሊ ሂቡ ኣብቲ ንደልዮ ከም ዘብጽሓና ንርአ ጸሓፊ ሮበርት ጄይ ክሪገልን ሉዊስ ፓትለርን ኣብ ልዕሊ 1500 ሰባት ንኣስታት 20 ዓመት ዝገበርዎ መጽናዕቲ ይተዓዘብ እምበኣር መጀመርያ ነዞም 1500 ዝኾኑ ሰባት ኣብ ክልተ ግሩፕ ህን ግሩፕ ለን ኢሎም እዮም ፈላለዮሞም 83 ሚእታዊት ማለት ኣስታት 1245 ኣባላት ምዃኑ እዩ ዝሓዘ ግሩፕ ህ ቀዳምነት ገንዘብ ንምርካብ ጥራይ ብምባል ኣብ ዘይፈትዎ ዓውዲ ዝሰርሕ ኮይኑ ድሒሩ በቲ ዝኣከቦ ገንዘብ ገይሩ ኣብ ዘፍቅሮ ዓውዲ ክወፍር ወይ ከወፍር ሓሊኑ ዝሰርሕ ክፋል እዩ እቲ ዝተረፈ ግሩፕ ለ 17% ክፋል ናይቲ መጽናዕቲ ኸኣ ኣስታት 255 ኣባላት ዝሓቐፈ ኮይኑ ቅድም ቀዳድም ኣብቲ ዘፍቅሮ ዓውዲ ዝነጥፍ ኮይኑ በቲ ዝረኽቦ ኣታዊ ኸኣ ዘይዓግብ እንተኾነ ዘፍቅሮ ምስራሕ ቀዳምነት ብዛዕባ ኣታዊ ኸኣ ካልኣዊ ብምስራዕ ዝሰርሕ እዩ እምበር ኣብዚ 20 ዓመታት ዝተገብረ መጽናዕቲ 101 ካብ ጠቕላላ ማለት 1500 ኣባላት 101 ሰባት ወነንቲ ሚልዮን ወይ ከዓ ሚልዮነርስ ኮይኖም ተረኺቦም ካብዚኦም እቶም 100 ካብ ግሩፕ ለ ማለት ካብቶም ኣብ ዘፍቅርዎ ሞያ ምስራሕ ቀዳምነት ዝሰርዑ ምዃኖም እዩ እቲ ዝተረፈ ሓደ ጥራይ ካብ ግሩፕ ህ ነይሩ ማለት እዩ ሓደ ካብ 1245 ሰባት ማለት እዩ ስለዚ ኸዓ ነቲ ክንበጽሖ ንደሊ በቲ ኣብ ውሽጥና ዝነቅል እወታዊ ሓይልን ስምዒትን ፍቕርን ተምሳጥን ክስነ ኣለዎ ምኽንያቱ እዚ ስምዒት እዚ እዩ ነቲ ኣብዚ ሳልሳይ ደረጃ ዝጎንፈና ብድሆ ንገጥመሉ እንኮ መሳርያ ኣብ መወዳእታ ክንፈልጦ ዘለና ግን ገለ ነጥብታት ኣለዋ ቁጥሪ 1 ነዚ ስምዒት እዚ ኣብ ውሽጥና ምንብድባዱን ምብርትዑን ጥራይ ኣኻሊ ኣይኮነን እንታይ ዳ
ኣብቲ ናብ ዕላማና ምብጻሕ ንጓዓዞ ጉዕዞ ቀዳምነት ብምሃብ ከም ደራኸ ሓይሊ ክንጥቀመሉ ይግባአና። ቁጽሪ 2 ነዚ ሓይሊ እዚ ንኻልኦት ኣብ ነካፍሎ እዋን ይኹን ወይ እውን ምስ ነብስና ኣብ ንዛተየሉ ግዜ ክንገብሮ ዝግባአና ጥንቃቐታት ኣለዉ። ነዚ ሓይሊ እዚ ልክዕ ከም ዝተደጎለ ሓዊ እንተሓሲብናዮ እቲ ካብ ካልኦት ሰባት ይኹን ካብ ገዛእ ነብስና ዝመጽእ ሓሳብ ኮነ ርእይቶ ነዳዲ ኮይኑ ከበራትዓና ወይ ከዓ ማይ ኮይኑ ከሰናኽለና ከም ዝኽእል ምግንዛብ የድሊ። ነቲ ውሽጣዊ ስምዒትናን ሓይልናን ነዳዲ ኮይኑ ብሞራላዊ ፋይናንሳዊ ይኹን ሓሳባዊ ደገፍ ንዝህቡና መቸም እንታይ ከም ንብሎምን እንታይ ከም ንገብርን ኣይጠፋናን። እንተኾነ ነቶም ብዝተፈላለዩ ነጥብታትን ሓረጋትን ኣሰንዮም ኣንጻር እዚ ሓይሊ እዚ ማለት ኣንጻር ስምዒትና ደው ክንብል ዝገብሩና ሰባት ኮነ ሓሳባት ኣዝና ክንጥንቀቐሎም ኣለና። መብዛሕትኡ ግዜ ብጥዑምን ልዙብን ቃላት ስለ ዝመፁ ኣብ ምልላዮምን ትኩራት ክንከውን ይግባአና። ንኣብነት መደብካ ወይ ዕላማኻ ምስ ዕለልካዮ እሞ ንዕኡ ዝኣክል ባጀት ግን ኣይርከብኒ ወይ ከዓ ከም ሓሳብ ኣይፅላእኒ ኣብ ግብሪ ግን እንድዒ ዝከኣል ኣይመስለንን እንደ እምበር ኣነስ ዝከኣል ወይ ዝብጻሕ ኣይብልን እየ እንታይ ገደሰካ ዓቕምኻ ዘይትገብር እወ ግን መቸም ድሕሪ ግን ኩሉ ግዜ ግን ኣይ ሓሳብ ከም ዘሎ ፍሉጥ እዩ። ገሊኦም ከዓ እንድዒ ወደይ ዝብሉን ካልእን ሓሳባት ብምምጻእ ነዚ ውሽጣዊ ሓይልኻ ከዳኽሙ ይኽእሉ እዮም። እንተኾነ ሓደ ነገር ክንርዳእ ኣለና። እዞም ሰባት በቲ ንስኻ ንነብስኻ እትልክዓ መቓን ዘይኮነ በቲ ንሶም ንዓኻ ዝህቡኻ ግምት ምዃኖም ዝዛረቡ ኣይትረስዕ። ንስኻ ግን ኣብዚ ደረጃ እዚ ከምቲ ኣብ ዝሓለፈ ክፋላት ዝረኣናዮ ተውህቦኻ ኣለሊኻ ሓያል ጎድንኻ ፈሊጥካን ልዕሊ ኩሉ ከዓ ኣብ ገዛእ ነብስኻን ጸጋታትካን እምነት ኣሕዲርካ ምህላውካ ኣይትዘንግዕ። ስለዚ እቶም ሰባት ነዚ ብዘይ ምፍላጦም ጥራይ ዝህቡኻ ግምት ትሑት እንተኾነ ኣይትሰናበት። ዝኾነ ሰብ ንሱ ክገብሮ ዘይክእል ካልእ ሰብ ክገብሮ ዝኽእል ኣይመስሎን። ቁጽሪ 3 ነዚ ውሽጣዊ ስምዒት እዚ ብምሉእ ሓይልኻን መንፈስካን ክትሰርሓሉ ኣለካ። ከምኡ ምስ ትገብር ጥራዩ እቲ ውሽጣዊ ስምዒት ዝነበረ ደጋዊ ወይ ዝጭበጥ ነገር ዝቕየርን ኣብ መወዳእታ ነቲ ኣብ ካልኣይ ክፋል ዝረኣናዮ ገዛእ ነብስኻ ምእማን ተኸቲሉ ዝመፀ ብርቱዕ ስምዒት ፍቕሪ ተምሳጥ ምስ ዕላማኻ ምህላውን ቀጻሊ ብእወታዊ ሸነኹ ምብርትዑን ከም ቀንዲ ዕላማና ክንወስዶ ኣለና። ምክንያቱ እቲ እንኮ መሳልል ኣብ ዕውት ሰብ ምዃንና ስለ ዝኾነ ኣብ ዝቕፅል ክፋል የራኽበና።